ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ሎሚ ዕለት 29 ጥቅምቲ 2020 እዩ። እዚ መደብ ዜና መጽሔት እዩ። ዜና መጽሔት ዝተፈላለዩ እዋናዊ ጉዳያትን ዓበይቲ ፍጻሜታትን ብምምራጽ ብዕምቀት ናባኹም እነመሓላልፈሉ መደብ እዩ። እምበኣርከስ ንሎሚ ዘዳለናዮም ክልተ ኣርእስታት ሒዝናልኩም ቀሪብና ኣለና። ብዛዕባ ኢሚግራኹን እስፋርኬትን ብዛዕባ ኣርቤት ፎርሚድልየንን ዝገልጽ ሕቶታት ሒዝናልኩም ቀሪብና ኣለና። ነዚ ክገልጸልና ብዕምቀት ዓዲምናዮ ዘለና ሓውና ኻልድ ዓብዱ ናብኡ ከብለኩም እየ። ኻልድ ዓብዱ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኻልድ ዓብዱ፣ ብዛዕባ ኢሚግራኹን እስፋርኬት ኣብዚ ዝሓለፈ ሰሙን ዝነበረ ኣርእስቲ ክትገልጸልና ብዕምቀት ይሓተካ። ኦኬ፣ ኣብ ዝሓለፈ ሰሙን ሓድሽ ፍልይ ዝበለ ነገር ዝመጸ፣ ሚግራኹን ስፈርከት ኣብ ዝሓለፈ 20 ዓመት ተራእዩ ዘይፈልጥ ዋሕዲ ቁጽሪ ስደተኛ ከም ዝመጸ ዜና ክግለጽ ቀንዩ። እሱ ኸኣ እንታይ እዩ? ንመጀመርያ ግዜ 13,000 ስጋዕ 13,500 ዝበጽሕ ቁጽሪ ኣብ ሓደ ዓመት ስደተኛ ክመጽእ ጽበዩ ኣለዉ። ስለ ዘይተወድአ እቲ ወርሒ፣ እቲ ዓመተ ምህረት ስለ ዘይተወድአ ዘሎ፣ በቲ ገይሮሞ ዘለዉ ፕሮግነስ ግምት ማለት እዩ፣ ስጋዕ 13,000፣ ካብኡ ስጋዕ 13,500 ከባቢ ክመጽእ እዩ። እዚ ቁጽሪ እዚ 20 ዓመት፣ ኣብ ዝሓለፉ 20 ዓመት ኣይተራእየን። እዚ ሓደ ካብ ሳዕቤን ናይዚ እንታይ፣ እቲ ጠንቂ ናይዚ እንታይ እዩ? እዚ ናይ ጉዕዞ እገዳታት ዝተገብረ ኣዝዩ ጻዕቂ ናይ ምንቅስቓሳት ስለ ዝተረፈ፣ ሰባት ካብን ናብን ክመጹ ኣሸጋሪ ስለ ዝኾነ፣ ሓደ እሱ ጠንቂ ክኸውን ይኽእል እዩ ክብል ናይ ሚግሬሽን ስፈርከት ናይ ፕላን ምግባር ሓላፊ ፍሬድሪክ ሆልመር ዝበሃል ንሜድያታት ገሊጹ ቀንዩ። እዚ ኸኣ እንታይ ማለት እዩ? ገለ ሰባት ወላ እኳ ብባሕሪ ሰጊሮም ይምጹ ደኣ እምበር ይእተዉ፣ ካብን ናብን ኣብ ውሽጢ ኤውሮጳ እውን ክንቀሳቐሱ ክእሉ ስለ ዘየለዉ፣ እቲ ቁጽሪ ናይ ስደተኛታት ብክንድዚ ቀኒሱ ሓደ ዜና እዩ ነይሩ። ካልኣይ ከኣ ከም ውጽኢት ናይዚ ሚግራኹን ስፈርከት ከኣ 170 ሰራሕተኛታቱ የፋኑ፣ ዝሓለፈ ቅንያት ተነጊሩ የፋኑ ኣሎ። 170 ክቕንስ ማለት ከኣ ናይቲ ዝመጽእ ዘሎ ዋሕዚ ስደተኛ ዘድሊ ዝነበረ ዓቕሚ ሰብ ቀኒስካ ገንዘብ ምቑጣብ እውን ህሉ ምስኡ ማለት እዩ። ከም ውጽኢት ናይዚ ገለ ገለ ትጽቢታት ዘሎ እንታይ እዩ? ጉዳያት ክቕልጥፉ ክኽእሉ እዮም። ምኽንያቱ እቶም ሃንሌጋረ ቅድሚ ሕጂ ብኣሳይለም ብዙሕ ዘጥፍኡ ነበሩ ግዜ፣ እቶም ዝተቐነሱ ቅነሱ ኣለዉ። እቶም ዘለዉ ከዓኒ ንኽቲ ዝነበረ ጉዳያት ንኽቀላጠፍ ዕድል ይህቡ ኾኑ እዮም። ከምኡ ዝብል ርእይቶታት እውን ክመጽእ ቀንዩ። ሓፈሻዊ ግን ሚግራኹን ስፈርከት ካብ ቅድሚ ሕጂ ርኢናዮ ዘይንፈልጥ ቁጽሪ ንመጀመርያ ግዜ ኣብ ውሽጢ 20 ዓመት ክንድዚ ተበጺሑ ይፈልጥን። ስለዚ ዝተሓተ ቁጽሪ እዩ መጺእና ዘሎ። እዚ ማለት ከኣ ብዙሕ ባጀት ሴቭ ክገብሩ እዮም፣ እሱ ዝዛረብሉ ዘለዉ እዮም። መንበሪ ዝነበረ ወጻኢታት ነዞም ሰባት፣ ንዕኦም ክሕግዙ ዝሰርሑ ዝነበሩ፣ እዞም ኩሎም ክቕነሱ ስለ ዝኾኑ፣ ብኡ መጠን ከኣ ናይ ባጀት ምቕናስ ወይ ከኣ ናይ ባጀት ሴቭ ምግባር ተርእዮ ክመጽእ እዩ ማለት እዩ። ስለዚ እቲ ዝሓለፈ ሰሙናት ዝቐነየ ዝዓበየ ዜና እሱ ነይሩ። ካልእ ከኣ ምስቲ ናይ ጉዕዞ ሪስትሪክሽን ዝተተሓሒዙ ሽወደን ክትቅበሎም ኢላ ወሲና ዝነበረ ስደተኛታት ከኣ ከምቲ ዝድለ እቶም ከይዶም ዝሓቱ ነቲ ጉዳይ ዘጻርዩ ኣብ ሰዓቶም ክኸዱ ብደይ ምኽኣሎም ንሳቶም እውን ናይ ብዙሓት ሰባት እዳናጎ ኣሎ። ውሑዳት ቁጽሪ እዮም ድመጹ ዘለዉ። ተወዲእሎም ጉዳዮም ተቐቢልናኩም ተባሂሎም ኣብ ትጽቢት ዘለዉ ዝድውሉልና እውን ኣለዉ። ካብ ኣፍሪቃ ኮይኖም ኣብ በዓል ኒጀር ኣብ ካልእ ዘለዉ፣ እዚ ኣሎ። ከምቲ ቅድሚ ሕጂ ገሊጽናዮ ነበርና፣ ሽወደን ኣብዚ ዓመት እዚ ካብ ኡጋንዳ ዘለዉ ስደተኛታት ናይ ምምጻእ መደብ ከም ዘለዎም ካብቲ ክፍሊ ናይ ክቮት ስደተኛታት ዘሎ ሓቢሮምና ነይሮም ኣብ ዝገበርናዮ ርክብ ምስኦም። ስለዚ ስጋ ሕጂ ሚግሬሽን ስፈርከት ዝሃቦ ዜና ብዝሓለፈ እዋናት ሓድሽ ሲናርዮ፣ እቲ ቁጽሪ ኣዝዩ ምጉዳሉ ናይ ስደተኛታት ዝመጹ ዘለዉ ሓደሽቲ ማለት እዩ። እዚ ኸኣ ናብ 170 ሰባት ምቕናስ ከም ዘብጽሐ ኣብ ዜናታት ክግለጽ ዝቐነየ። ኦኬ፣ ምስኡ ብምትእስሳር ከኣ ብዛዕባ ፓስፖርት ምውጻእን እንታይ ኣፍልጦ ኣሎ? ኣብዚ ሰሙን እዚ ኸ እንታይ ኣሎ ሓድሽ ሓበሬታ? ብብዝሒ ካብቶም ዝመፁና ዘለዉ ሕቶታት ኣብቲ ናትና ሶሻል ሜድያ ከዓ ኣብ ዩትዩብ ኣብ ካልእ፣ ብብዝሒ ቅድሚ ሕጂ ዝተመለሰ ስለ ዝኾነ ኢልካ ትሓልፎ እሞ እቲ ሰብ ግን ተመሊሱ ዘሰይም ዓይነት ሕቶ፣ ሓደ ዓይነት ሕቶ ክሓተካ ከሎ ወይ ነቲ ዝበልናዮ ሰብ የንብቦ የለን ወይ ይሰምዖ የለን ወይ ከዓኒ፣ ኩሉ ሻዕ ሓደ ዓይነት ምድጋም ከይከውን እንዳበልና ንሓልፎ እምበር ኣገደስቲ ነጥብታት ኣለዋ። ሰለስተ ኣርባዕተ ነጥብታት ሎሚ እውን፣ ኣትኪረ፣ ክዛረበለን እየ። እቲ ሰብ ብተደጋጋሚ በብውልቁ ክመጾ ከሎ ገሊኡ ስንብድ፣ ገሊኡ በቂ፣ ገሊኡ እቲ ዝድውለልካ ግን ነቲ ዝበሃል ዘሎ እንተሰሚዕዎ ግን ዘሰንብድ ከም ዘይኮነ። እሱ ከዓ እንታይ እዩ? ኣብ ጉዳይ ፓስፖርት ሰባት ዜግነት ክሓቱ ከለዉ ብዛ ዓዲ መንነቶም ከረጋግጹ ኣለዎም። መን ምዃንካስ ከተረጋግጽ ኣለካ። ኣብ ሚግራሾንስቨርከት ኣብቲ ናቶም ዌብሳይት ID-kort bedömningar ገምጋም ናይ መንነት መረጋገጺ እንተኢልካ ናይ ኤርትራ ብንጹር ተቐሚጡ ኣለዎ። ታሴራ ናይ ኤርትራ ቅቡል ኣይኮነን። ብታሴራ መንነትካ ኣይተረጋግጽን ኢኻ። ወይ ፓስፖርት ተምጹልና ብሂወት ኦሪጂናል ፓስፖርት ወይ ከዓ ካብቲ ኤምባሲ ዘሎ ስእሊ ዘለዎ ማሕተም ዘለዎ ወረቐት ተምጺኹም እውን ኣኻሊ ክኸውን ይኽእል እያ ትብል። እታ ርግጸኛ ትኣክል ግን ፓስፖርት እያ። ስለዚ ሓደ ሰብ ዜግነት ክሓትት ከሎ መንነትካ ኣጻርየልና እዩ ደኣ ተባሂሉ እምበር ኤምባሲ ከድካ ፓስፖርት ምጻልና ዝበሎ የለን። መንነትካ ከተጻሪ ተኾንካ ግን ብፓስፖርት ስለ ዝኾነ ከይዱ እዩ ናብኡ ማለት እዩ። ናብኡ ከይዶም ዘምፁ ሰባት ብመሰረቱ ሓደ ሰብ እንድሕር ደኣ ሬፊጂ ስታተስ ወሲዱ፣ ፍሊክቲንግ ስታቱስ ዝበሃል ማለት እዩ፣ እቲ ቀይሕ ፓስፖርት ተተዋሂቡ እሱ ናይ ዓዱ ፓስፖርት ከውፅእ ንዘይክእል፣ ምስ ናይ ዓዱ ኣካላት መንግስቲ ክራኸብ ንዘይክእል እዩ ዝወሃብ። ከምኡ ተዋሂቡካ ከሎ በዚ ከዓ ናይ ዓድኻ ፓስፖርት ሒዝካ እንተረኺቦምኻ ወይ እንተሰዲድካሎም፣ ዋ፣ ከመይ ጌርካ ክልቲኡ ትሕዝ? ወይ እዚ ክትሕዝ ተኾንካ እቲ ናይ ስደተኛ፣ ዝሃብናካ ክንስሕቦ ኣለና፣ ወይ ከዓኒ እዚስ ክህልወካ ስለ ዘይግባእ ብኸመይ ኢኻ ኣውፂኻዮ? ገሽካሉ ዶ ትፈልጥ? ብሕጂ ክትገሸሉ ዲኻ? ኣዋፃፅኡ ከመይ ነይሩ ዝብል ሕቶታት ናብ ኩሉ ሰብ ይሰድሉ። ከምኡ ዝገበረ ልሙድ ስለ ዝነበረ ነዊሕ ግዜ ሰብ ብኸምኡ የውፅእ ስለ ዝነበረ ከምዚ ጥቢቖም ይሓቱ ስለ ዘይነበሩ ብዙሕ ዝበለ ሰብ ከከይዱ ፓስፖርት ከውፅእ ጀሚሩ። ምስ በዝሐ ከዓ እሳቶም ከዓ እዚ ነገር እዚ ከመይ እዩ ኢልካ ከዓ ብሕጊ ብመስርሕ ምስ ናይ ኣብ መንግስትኻ ኣገልግሎት ትረክብ እንትኾንካ ካብ መን ኢና ዕቑባ ደኣ ሂብናካ? ብድልየትካ ናብ ናይ መንግስትኻ ቤት ፅሕፈታት ኬድካ ሓቲትካ ኣለኻ። ስለዚ እቲ ናይ ሬፊጂ ዕቑባ ይግባኣካን እዩ ንዝብል återkallelse flyktingstatus ምስሓብ እቲ ናይ ስደተኛ ቀዳማይ ደረጃ ፍቓድ እያ ትብል እታ ጉዳይ። ነዚኣ ግን ብግቡእ ፅሒፍካ ክልተ ኣማራፂ እዩ ዘሎ። ንገሊኦም ደብዳቤ ሰዱሎም፣ ኣርባዕተ ሓሙሽተ ሕቶታት፣ ንገሊኦም ከዓ ብኣካል ይፅውዕዎም። ኦፕሳላ ኣብ asylprövningsenhet ወይ ከዓ ኣብ ኣርላንዳ ዘሎ ሚግሬሽን ይፅውዕዎም። ኣብኡ ምስ ከዱ ክገልፁ ኣለዎም። ቀዳማይ መንነቱ ጥራሕ ንኽረፃሪ ኢሉ እንተውፅእዎ እሞ እንተደይገይሽሉ ክገየሸሉ መደብ ተደይብሉ ኣዋፃፅኡ ከዓ ከመይ ከም ዝነበረ ብሕጋዊ ገባብ ከም ዘውፅኦ ዘእምን ተቕሪቡ ሽግር የብሉን። ምክንያቱ ናይ UNHCR ጋይድላይን ኣሎ። ሓደ ሰብ ኣይደንቲቲኡ ንኸፃሪ ጥራሕ ኢሉ እንተውፅእዋ ኣብ መዓላ ግን ተደውዒሉ ስቲል እቲ ናይ ዕቑብኡ ነገር ክዕቅቦ ክእል እዩ። ከረድእ ግን ኣለዎ። ስለዚ ብዙሓት ሰባት ፓስፖርት ምፁ ኢሎምናስ መሰምፃና መን ፓስፖርት ምፁ ይበሉ ንሱ። ፓስፖርት ከምፅእ ዘይከኣለ ሰብ 8 ዓመት ይፅበ። 8 ዓመት ዝተፀብዩ ዜግነት ክሓትት ይኽእል እዩ ብዘይ ፓስፖርት። ንምንታይ ዘየምፀ ከዓ ክሓትዎ ክእሉ እዮም ይገልፅ። ምክንያቱ ኣነ ክኸይድ ኣይደሊን እየ፣ ከምዚ ይደለኹን በዚ ምክንያት ሸሞንተ ተፀቢ ክብል ይኽእል እዩ። ናትና ግን እንታይ እዩ ዝኸውን ዘሎ? እቲ ሰብ ገሊኡ ብኣርባዕተ ገሊኡ ብሓሙሽተ ቀልጢፉ ክወስድ ይደሊ። ንሳቶም ከዓ ኺድ ንኤምባሲኻ ይበሉ። ፓስፖርት ምፃልና ጥራሕ ክነብረካ ክእል እዩ። ናይ ቀደም ዝነበረ ዝወደቐ ክተምፅእ ትኽእል ኢኻ። ብዝወደቐ ፓስፖርት ይፍቀድ እዩ። እዚ ኩሉ ገሊፅና ኢና ቅድሚ ሕጂ። ግን እቲ ሰብ በብ እንታይ እያ እታ ሓንቲ ዘስተውዕላ ዘለኹ ሓባራዊ ሽግር ኣጋጢሙ ኣሎ። ነቲ ሓባራዊ ሽግር ዘጋጥም ኣብዚ ፍታሕ ኢልና ንገልፅ። እዚ ዝተገልፀ ሓሳብ ክንዲ ዝወስድ ሰብ በብውልቁ ደደው ኢሉ ነቲ ብዚ ዝተገልፀ ዝሓትት እንተኮይኑ ገለ ፀገም ኣሎ ማለት እዩ። ስለዚ እቲ ሜድያ ሓበሬታ ዝእክብ ተገዲስካ ኣብቲ ኸድካ ተምፆ ምእንቲ ኩሉ ሰብ ኣብ ገገዝኡ ኮይኑ ክጥቀመሉ እዩ። ስለዚ እግረ መንገዲ ሓደራ ድብል እንታይ እዩ? ብዙሓት ጉሩባት ኣለዉ ከምዚ ዝሓቱ። እዚ ናይ ዜግነት ዝሕተት ነገር እዛ ዝገለፅና እያ። ካልኦት እውን ኣለዉ። ሕጂ ዝምዕብል ዘሎ ነገራት ኣሎ። ካብ ምንታይ እቲ ጠንቁ ይፈልጥን። ሳልሳይ ውሑስ ሃገር ዝበሃል ሃገራት ሽወደን ትመርፅ ነይራ ብዙሓት። ንኤርትራውያን ናብ ኢትዮጵያ ሰጒጋ፣ ሰለስተ ሰባት ሰጒጎም ስጋ ሕጂ ኢልና። ንኤርትራውያን ንኡጋንዳ ውፁ ብልዎም ኣለዉ። ኡጋንዳ 3 ዓመት ንላዕሊ ከምዚ ተቐሚጥኩም ኢኹም ትምለሱ ዝበልዎም ኣለዉ፣ ብብዝሒ ዝረኽቡና ዘለዉ። ሕጂ እተን ሳልሳይ ውሑሳት ሃገራት ዝበሃላ ክትምለሱ ድብልዎም ዘለዉ እንታይ ማለት እዩ እሱ? ብኸመይ ኢኸ ክትግበር? ቅድሚ ሕጂ እውን ገሊፅናዮ ነርና። ሓደ ሰብ ዕቑባ ክሓትት ከሎ ካብታ ሃገሩ ክምለስ ኣይክእልን እየ ኢሉ ዝሓትት ነበረ። ሃገርካ ይንመልሰካ ኢና፣ ግን ሳልሳይ ውሑስ ሃገር ንረኽበልካ ኣለና ዝበሃል ነገር ይመፅእ ኣሎ። ስለዚ ነቲ ዝበሃል ዘሎ ነገራት ብኸመይ ሰብ ተዳልዩ፣ እቲ መልሱ ብኸመይ ከቕርቦ ዘለዎ፣ እንታይ እዩ ሓደጋ ዘለዎ ናብኡ እንተኸይዱ እውን ተረዲኡ ከቕርቦ፣ እሳቶም ከዓ ካልእ ጉጅለ እዮም። በብውልቂ ፓስፖርት ዘየምፃኹም ዝበሃሉ ስድራ ቤት ምጥርናፍ፣ ካብዚ ኸይዶም ሓዳር ዝገበሩ ሰባት ሓድሽ ሪሌሽንሽፕ ስታብሊሽድ ስለ ዝግበር፣ ሓድሽ ስለ ዝምስረት ዘሎ DNA ኣይፈቕዱልካን። ምኽንያቱ ወላ ውላድ ይሃለኻ ካብዚ ኸይድካ እንተ ጌርካዮ ማለት እዩ። ቅድሚ ናብዚ ምምጻእካ ኣብ ዓዲ ወሊድካ ሓዳር ጌርካ ትነብር ተኔርካ ግን DNA ፍቀደካ። ነዚኣ ፍልልይ ስለ ዘይርዳእ ሰብ ኩሎም ከምኡ ተኸልከሉ ተጠርኒፎም ማሕበር ገይሮም ኣለዉ። በዓል ግርማይ ዝበሃሉ ኣሕዋትና ኮሚቴ ኮይኖም የካየዱ ኣለዉ፣ ብዙሓት ኣሕዋት ዘለዎ። ምስኦም ተጠርኒፍካ ምስ መንግስቲ መረዳእታኻ ምሻጥ እዩ። ኦኬ። ስለዚ እቲ ዝበለጸ 8 ዓመት ምጽባይ ይሓይሽ። ኣብዚኣ እቲ ሰብ ውልቃዊ ውሳኔ እዩ ድውስን። እቲ ዝበለጸ ገለ ትብሎ ኣይኮነን። ሓደ ሰብ ኣነ እዚ የዋጻኒ እንተ ኢሉ ዝገብር ሓደ ኣማራጺ ከም ደሎ ኢኻ ተፍልጦ። መንግስቲ እንታይ እዩ ድብል? ዜግነት ንዝሓትት ሰብ መንነቱ ከረጋግጸልና ኣለዎ እዩ ድብል። መንነተይ ኣረጋጊጸ ክወስድ ዝብል ከምኡ ክመርጽ እዩ። ኖ፣ ኣነስ ከምዚ ጸኒሐ፣ 8 ዓመት ጸኒሐ ዝብል ከዓ ከምኡ ክወስድ እዩ። ኣብዚ ኾንካ እዚ ልክዕ፣ እዚ ጌጋ ዝበሃል ኣይኮነን። ከምዚ ኢሉ ኣብ ውሽጢ ሓጺር ግዜ ሂቡ ዝወሰደ ኣሎ፣ 8 ዓመት ተጸቢኻ ዝወሰደ ኣሎ። ስለዚ ኢንዲቪጁዋሊ ነፍሲ ወከፍ ናብቲ ሰብ ዝግደፍ እዩ እምበር፣ ኣብዚ ኾንካ እዚ እቲ ዝሓሸ፣ እቲ ዘይሓሸ ትብሎ ነገር ኣይኮነን። ኦኬ፣ ክቡራት ተኸታተልቲ መደብና፣ ብዛዕባ ኢሚግራሾንስቫርኬት በሪህልኩም ክኸውን ተስፋ ገብር። ናብቲ ካልኣይ ሕቶና ክንኣቱ፣ ብዛዕባ ኣርቤትስፎርሚድሊንገን ከ ኣብ ዝሓለፈ ሰሙን ብዛዕባ ናይ ምዕጻው ኦፊሶም ዝነበሮም ጣዕሳ ሕጂ ኸ ብኸመይ ክኸፍትዎ? እንታይ ከ ሓድሽ ነገር ኣሎ? ብዛዕባ ኸኣ ቁርብተይ። ዝሓለፈ ሰሙናት ዝወፀ ዜና ብዛዕባ ኣርቤትስፎርሚድሊንገን እንታይ እዩ? ኣብ ብዙሕ ቦታታት ክኸፍቱ ምዃኖም፣ እቲ ዝነበረ ክዕጾ ዝተባህለ ቅድሚ ሕጂ ብኻልእ መልክዕ። እሱ ኸኣ እንታይ እዩ? ቅድሚ ሕጂ ሰለስተ ኣካላት መንግስቲ፣ ቤት ጽሕፈታት መንግስቲ ኣብ ሓደ ዝሰርሑ ነይሮም። ፔንሽንሚንዲሄተን፣ ስካትቨርከት፣ ፎርሸክሪንካሳ። እዚኣቶም ሰርቪስ ሰንተር ዝበሃል ከፊቶም ነይሮም። ኣብ ብዙሕ ቦታ እንተኸይድካ ዓቢ ቦታ ይኸውን። በዚ ናይ ፎርሸክሪንካሳ ኣሎ፣ ኣብዚ ፔንሽንሚንዲሄተን ኣሎ፣ ኣብቲ ስካትቨርከት ክህሉ ይኽእል፣ ብኸምኡ ሰርሑ ነይሮም። ኣብቲ ዝነበረ መስርሕ ኣርቤትስፎርሚድሊንገን እትው ኣይነበረን ብዙሕ ግዜ ኣብ ብዙሕ ቦታታት። ሕጂ ግን ነቲ ዘሎ ኢንፍራስትራክቸር ብኮሚናት ድዩ ብኻልእ ድዩ ሰርቪስ ሰንተራት ድዩ ንዕኡ ተጠቂምካ ኣብ ብዙሕ ቦታ ህላወ ናይ ኣርቤትስፎርሚድሊንገን ኣገዳስነት ስለ ዘለዎ ኣብ ብዙሕ ቦታታት ክንህሉ ኢና ዝብል መግለጺ ኣውፂኦም ቀኒዮም። ብዝተፈላለየ መልክዕ ባዕሉ ኣርቤትስፎርሚድሊንገን ከይዱ ኦፊስ ክኸፍት ገለን ዘይኮነ እቲ ዜና ክወፅእ ዝቐነየ ዝብሎ ኣብቲ ካልእ ስትራክቸራት ሰርቪስ ሰንተራት ምስኣቶም ኮንካ ብሓባር ምስራሕን ካልእ ከምኡ ተመሳሳሊ ነገራትን ክንገብር ኢና እዩ እምበር ባዕልና ሓድሽ ኦፊሳት ክንከፍት ኢና ኣይኮነን ነይሩ እቲ ዜና። ኦኬ፣ እሱ ምስ ማለት ምምሕዳራት ብሓንሳብ ኮይኖም? እው ኣሎ፣ ኦልሬዲ ሰርቪስ ሰንተር ዝበሃል ኣሎ። እተን ዝብለን ዘለኹ በዓል ፎርሸክሪንካሳ፣ ስካትቨርከት፣ ፔንሽንሚንዲሄት ብሓባር ዝሰርሕሉ። ኦኬ። ኣብኡ እስኻ ተምሃን ሌጋረ ዝተፈላለየ ስልጠና ዝወሰዱ ብኡ ህልው በብዝመጻኻዮ ናብቲ ዝምልከቶ ትኸይድ ማለት እዩ። ኣካል ናቱ ኮይኖም ኣብቲ ዘየለውሉ ቦታ ግን እዚ ሰርቪስ ሰንተር ዘለዎ ሰብ የቐምጡ። ስለዚ እቲ ህላዊኦም ሲ ዝርግሐኦም ከግፍሕዎ ምዃኖም እዮም ዜና ገሊጾም ቀኒዮም። ሓደ ካልእ፣ ኣብ ዜና ወፂኡ ዝቐነየ እንታይ እዩ? ቅድሚ ሕጂ ዘይፍቀድ ዝነበረ ዝተፈቕደ ሓደ ሰብ ስልጠና ትምህርቲ ክወስድ ከሎ ገለ ዓይነት ኮርሳት ትወስዶ እሞ ናይ ሙያ ወይ ከዓ ናይ ኮንቨክስ ኒቮ እንተኾይኑ እቲ ዝወሃበካ ዝነበረ ሓገዝ ኣክቲቪተትስቶድ ንዕኡ ደው ዝብሎ ኩነታት ነይሩ። ሕጂ ግን እንታይ ይብሉ ኣለዉ? ሰባት ክመሃሩ ንኽተባብዑ ምእንቲ፣ ንሳቶም ንኽመሃሩ እቲ ዝወሃቦም ሓገዝ ዝቕጽለሉ ኩነታት ክንፈቅድ ኢና ኢሎም ኣለዉ። ሶ ብክልተ ወገን ክኽፈሉ ማለት እዩ? ኖ፣ እሱ ጌጋ እዩ። ብክልተ ዝኽፈል የለን። ኩሉ ሻዕ ኣብዚ ሕጊ ናይ ሽወደን እንታይ እዩ ዝብል? ሓደ ሰብ ካብ ክልተ ምንጪ ኣታዊታት ኣብ ሓደ ግዜ ክኣቱ ይክእልን እዩ፣ ብሓገዝ ደረጃ ንዝወሃብ ማለት እዩ። ካብ ካልእ ትወስድ ተለኻ ነቲ ካልእ ተፍልጦ ኢኻ፣ ሽዑ ክትዕቅቦ ትኽእል ነገር። ንኣብነት CSN ትወስድ ተለኻ ሓገዝ ኣሎ፣ ቢድራግ ክፍሊ ዝወሃበካ ኣሎ ዝተወሰነ። ኦኬ። እሱ እንድሕር ዳ እቶት ክስጋዕ ክንድዚ ዘይብልካ ይወሃበካ። 45,000 ገለ ዝብል ነይሩ። ንሕና ኣብ ዩኒቨርሲቲ እንዳተምሃርና ግዜ እሱ እንታይ ማለት እዩ? ስጋዕ ክንድዚ እቶት ሰሪሕካ ተእቱ ተኾንካ እተን ቢድራግ ትሕዘን። እንድሕር ደኣ ካብኡ ንላዕሊ እቲኻ ግን ወላ እተን ቢድራግ ተኣኪበን ምለሰን ኢኻ ትበሃል። ስለዚ ኩሉ ሻዕ ምሕባር እዩ። ካብቲ ትወስዶ ዘለኻ ኣካል ኣነ እዚ ተፈቒዱኒ ኣሎ እሞ ንስኹም እዚ ትቡኑ ኣለኹም፣ እዚ ድየ ክገብር፣ እዚ ኢልካ ብኣጋ እንተደየለ፣ ኣብዚ እንታይ እዩ ዘጋጥም ጌጋታት ብብዝሒ ዝሪኦ፣ ሰባት ገንዘብ ይህብዎም እሞ ሱቕ ኢሎም ይጥቀሙሉ ጸንሑ፣ ዳሕራይ ተመሊሶም እዚ ዘይግብኣካ ኢኻ ወሲድካ ነርካ፣ ድሒሩ ዝመጸና ሓበሬታ ካብዚ እውን ትወስድ ስለ ዝጸናሕካ እዚ ምለሶ ይበሃል። ገለገሊኡ ኸኣ ክሪስ ጥራሕ ዘይምግባር፣ ክሮስ ኣብ ሓንቲ ወረቐት ዘይምግባር፣ ኦካሳ ዝወስድ ሰብ ኦካሳ እንዳወሰደ እሞ ኤሰፊ ድዩ ካልእ ድዩ ይጅምር እሞ ከይሓበረ ክሕብር ኣለኒ ዝብል ከኣ ይነብር ኣብቲ ውዕል እሞ ምለሶ ይበሃል እቲ ዝተዋህበ። እንተዝገብራ እኮ ስቲል ሕራይ እኮ ተባሂሉ ክፍቀደሉ ይኽእል እዩ። ስለዚ ኩሉ ሻዕ ኣብ ገንዘባዊ ነገራት ብዝሕ ዝበለ ካብ ግቡእ ንላዕሊ ዝመጸ እንተመሲልዎ ሰብ ተመሊሱ ብኣጋ ከጻሪ ምስኦም። ከምዚ መጺኒ እሞ እንታይ እዩ? ጌጋ እንተሎ ብኣጋ ምእንቲ ከይተጠቀመሉ ክመልሶ። እንተዘየለ ዝበዝሐ እንተመጺካ ብጌጋ ክመጸካ ክእል እዩ፣ ናይ ምምላስ ግዴታ ከኣ ኣለካ። ብብዝሒ ሰባት ዝመጹና ከኣ ከምኡ ኣለዉ። ካብ ክልተ ሸነኽ ይኽፈሉ እሞ ምስ ተጠቀሙሉ ምለስዎ ብዝተባሃሉ ግዜ ይሽገሩ። እዚ ከኣ ኣብ ዘየድሊ ናይ ቁጠባ ሽግራት ይኦቱ ኣሎ። ኣብ እግረ መንገደይ ክመኽሮም ዝደሊ እንታይ እዩ? ብኸምዝን ብኻልእን ኣብ ዕዳ ዝኣተዉ ሰባት ኣለዉ ብዙሓት። እሳቶም ከኣ ኣብቲ ትነብሮ ኮሚን ናይ ስኩልድ ሳነሪንግ ዝበሃሉ ኣለዉ። ሃንድሌጋረ እቲ ዝግብኣካ ዕዳ ከጻርዩልካ ዝኽእሉ ብኸመይ ይመጽዩ፣ ግቡእ ድዩ ኣይኮነን ድዩ ዘጻርዩ ሰባት ኣለዉ። ምስኣቶም ኬድካ ተራኺብካ ቆጸራ ጌርካ ነቲ ዘለካ ናይ ዕዳ ኩነታት ብኸመይ ከሰርዙልካ ክእሉ ወይ እውን እቶት ተለካን የብልካን ኣጻርዮም እንታይ ክሕግዙኻ ክእሉ፣ ኩሉ ሻዕ ነቲ ኣብ ከባቢኻ ዘሎ ሓገዛት ምጥቃም ኣገዳሲ ይኸውን። ኦኬ፣ ስለዚ ኣስቀዲምካ ኩሉ ነገር ከተጻርዮ ኣለካ። እወ፣ ማለት እንታይ እዩ፣ እንድሕር ደኣ ዘይግብኣካ ወሲድካ ምለሶ ክትበሃል ምዃንካ ርዱእ ስለ ዝኾነ፣ ጽባሕ ንግሆ ከምኡ በጺሖም ምለሶ ምስ በሉኻ ኣብ ሽግር ክንዲ ትኣቱ ብኣጋ እዚኤን በዚሐን ኣለዋ እሞ ካበየን ምንጨን ኢልካ መስቶም ዝምልከቶም፣ መስቶም ዝህቡኻ ኣካላት ምስኦም ምዝርራብ ኣገዳሲ እዩ። ዘይትኽእሎ እንተኾንካ ኸኣ ኣብ በቤት ጽሕፈት ኣሎ ከከባቢኻ ሜድቦርያር ኮንቱር ዝበሃል። እቲ ሰብ ናትና ብብዝሒ ዘይጥቀመሉ። ናብቲ ሜድቦርያር ኮንቱር ኬድካ ሓደ ናይ ቋንቋ ሓገዝ ተሎ ትሓትት። ተዘየለ ኸኣ ቋንቋ ክሕግዘካ ዝኽእል ሰብ ጌርካ ኸኣ ኬድካ ነቲ ብኡ ዘሎ ኸኣ ምጥቃም። ገለገሊኡ ሲ ተራ ነገር፣ ተራ ሓገዝ ዘይምርካብ ናብ ዝኸበደ ሽግር ዘእቱ ስለ ዝኾነ ናብ ከምኡ ከይብጻሕ ምእንቲ ብኣጋ ኣብ ከባቢና ዘለዉ ሓገዛት ክንጥቀመሎም እውን ኣገዳሲ እዩ። ኦኬ፣ ካልድ ሓወይ የቐንየለይ። ብተወሳኺ ካልእ ሓድሽ ክፈልጥዎ ዝኽእሉ ተኸታተልትና ወይ ካልእ ሓድሽ ዜና ዝወፀ ወይ ከተረድኦም ትደሊ ከተመሓላልፈሎም ክንውከሰካ። ኦኬ፣ እንታይ እዩ መጨረሻ ዝብሎ፣ እቲ ኣንተወይ ዝብሎ ነበርኩ እዩ ብቐጻሊ ዝብሎ። ኣብዚ ዝወሃብ ዘሎ ሓበሬታ እንድሕር ደኣ ሰብ ብብዝሒ ሰምዖ ኣሎ ኮይኑ፣ ካብ ኮለል ካብ ሽግር ክወድሕን ስለ ዝኽእል፣ ንዕኡ በዛ ናይ 20 ደቂቕ ከዓ ኩሉ ክትምልሶ ስለ ዘይትኽእል፣ ሰባት ከም መበገሲ ነዚ ተወኪሶም ኩሉ ሻዕ ኣብ ኩሉ እቲ መርበብ ሓበሬታ ነኒ ዝምልከቶ ናይ ሜግራኾንስቨርከት ኣብኡ ብትግርኛ ሓበሬታ ኣሎ፣ ኣብ ፈርሸክሪንካሳ ብትግርኛ ኣሎ፣ ኣብ ስካትቨርከት፣ ኣብ ኣርቤትስፎርሜሊንግ ኣብ ኩሉ ናይ ትግርኛ ፔጅ ኣሎ። ናብኡ ኣቲኻ ምንባብ እቲ ቀዳማይ ሓበሬታስ ካብ ምንጪ ምርካብ እምበር ካብ ሰብ ምርካብ ከም ሓደ ወግዓዊ ነገር ጌርካ ክስቶ ከምዚ ገይሩ እንዲልካ ኸይድካ ናብ ጌጋ ንኸይእቶ ምእንቲ ናብቲ ምንጪ ክውከሱ እግረ መንገደይ ከዘኻኽር ደሊ። ካልእ እንዳረኣና ዝመጽእ ዘሎ ዜናታት እውን ብኸምዚ መንገዲ ከነቕርቦ ምስ ብጾተይ ካልኦት ተስፋ ገብር። ኦኬ፣ ካልድ ሓወይ ብጣዕሚ እየ ዘመስግነካ። ክቡራት ተኸታተልቲ መደብና፣ በዚ ኣቕሪብናዮ ዘለና መደብ ዓጊብኩም ክትኮኑ ተስፋ እንዳገበርኩ፣ ብተመሳሳሊ መደብ ስጋዕ ንምለሰኩም። ሰላም ቀንዩ።